ሰላም ተኸታተልቲ ናይ ቻነል ከመይ ከኒኹም ከመይ ትኾኑ ሰናይ ክትኮኑ ናይ ወትሩ ምንዮተ እዩ ሎሚ ሓንቲ ብርትዕ ዝበለት ኣርእስቲ የግዳስ ንኹልና ከተንቀሓና ከምኡ ድማ ነፍስና ክንፍትሽ ከባቢና ክንፍትሽ ክትሕግዘና ዝበልኳ እያ ናይ ሎሚ ኣርእስቲ ንርዮ ብዛዕባ ደንቆሮ ሰብ ኢና ክንርኢ መቸም ኣብዚ ዓለም ኩሉ ዓይነት ሰብ እንዲ ዘሎ ሓደ ግዜ ድማ ወይ ካሳሕቲ ግዜ ግን ኣዝዮም በዳህቲ ሰባት ኣሸገርቲ ሰባት ክገጥሙና ይኽእሉ እዮም ንኣብነት ብዙሕ ዓይነት ባህሪ ክህልዎም ይኽእል እዩ ገለ ካብቲ ሓደ ባህሪ ሎም ንሪኦ ግን ድንቁርና ኣብዚኣ መጀመርያ ከነፅራ ዘለኒ ደንቆሮን መሃይምን ፈላሊና ክንፈልጦም ኣለና ሓደ ሰብ መሃይም ትብሎ ማስዩ ዘይተምሃረ ምስ ዝኸውን ክምሃር ዕድል ዘይረኸበ ማለት መሃይም እዩ ዝበሃል ደንቆሮ ዝበሃል ሰብ ግን ክምሃር ዕድል እናሃለዎ ክምሃር ዘይክእል ሰብ ማለት እዩ so ኣብዚ ሕጂ ብዙሕ ግዜ ብፍላይ ኣብ ዘመነ ሶሻል ሚድያ ብዙሕ ግዜ ዝረኣየካ ሰባት ኣለው ብፍጹም ክምሃሩ ዘይክእሉ ጥራይ ዘይኮኑስ ክምሃሩ እውን ዘይደልዩ ነዚኦም ሰባት እዚኣቶም ብልክዕ ትገልፆም ቃል እንተላ stupid እያ ትበሃል ብእንግሊሽ stupid ማለት ክምሃር ዘይደሊ ማለት እዩ ብዙሕ ዓይነት ክምሃረሉ ዝኽእል ዕድላት ከሎ ክምሃር ዘይደሊ so ኣብዚኣ ናይ ሎሚ ንሪኦ ምልክታት ነዚኦም ሰባት እዚኣቶም እዞም ሰባት እዚኣቶም መጀመርያ እንታይ ዓይነት ሰባት ምዃኖም ነፍሶም ክፍትሹ ኣይክእሉን እዮም ስለዚ ኣዝዮም ሓደጋ ከውርዱልና ስለ ዝኽእሉ መጀመርያ ነፍስና ክንፍትሽ ኢና ድሕሪኡ ድማ ምዝዮም ሰባት እዚኣቶም እንታይ ዓይነት ምልክት ከም ዘለዎም ርኢና ነፍስና ክነውፅእ ኣለና ምክንያቱ ክምሃሩ ስለ ዘይክእሉ so let's go እዚኣ ቪድዮ እዚኣ ብርትዕ ዝበለት እያ ንነፍሲ ወከፍና ግን እንተሰሚዕናያ ብዙሕ ካብ ብዙሕ ሽግር ከተጥሕነና ትኽእል እያ ስለዚ ላይክ ኣብዋ ካብ መጀመርያ ክሳብ መወዳእታ ድማ ተኸታተልዋ እናበልኩ let's go so are you stupid so stupid ዲኻ ይኮንካን ንዝብል ሕቶ መልሲ ክንርኢ ኢና እዞም ደናቁር ዝበሃሉ ሰባት ወይ ደንቆሮ ዝበሃል ሰብ እንታይ ባህሪ ኣለዎ ንሕና ከ እንታይ ከነወግድ ኣለና ኢና ክንርኢ so point number 1 they are always right they think they're always right so ቀዳመይቲ ጌጋ ኩሉ ግዜ ቅኑዕ ዘለዎ ኮይኑ ይስምዖ እዚኣ ተቐዳመይቲ ምልክት እያ ኣነ ኩሉ ግዜ ትኽክል ኣለኹ ጌጋ የብለይ ካብ ቀደም ኣነ ትኽክለኛ ቅድሚ ሕጂ ከምዚ ኢለ ነይረ ከምዚ ኩሉ ግዜ ቅኑዕ ዘለዎ ኮይኑ እዩ ዝስምዖ ስለዚ ሓደ ግዜ ነፍስና ንክንፍትሽ እውን ተከርድለና እዚኣ Stupid people will argue forever and will never budge from their position regardless of any valid arguments brought against them. So, እዞም ሰባት እዚኣቶም ምስኦም ሓደ መዓልቲ ዘይኮነስ ንኣዋርሕ ንዓመታት ክትከታተል ትኽእል ኢኻ ካብታ እሶም ዝኣምኑላ ድማ ምንቕ ኣይብሉን እዮም ክንዲ ምንታይ መረጋገፅን ትሕዝቶን ሓበሬታን ኣምፂኻሎም ነቲ ናቶም ዝቃወም ወይ ከዓ ነቲ ዝብልዎ ዘለዉ ዘፍርስ ብዙሕ ውፁእ ሓቅን ተምፂኻሎም ወላ እንተኾነ ኣብ ትግርኛ ጥዕምቲ ቃል ኣላ ትንፈር ኣይ ትንፈር ጤል እያ ምስ በሉ ሓንሳብ ወላ እንተተነፊራ ዑፍ ምዃና እንተፈሊጦም ጤል እዮም ዝብሉ ስለዚ እዚኣ ኣላ ኣብዚኣ ኣነ ጥራይ ኣይኮንኩን ዝብል ዘለኹ እዛ ናይ ሎሚ ኣርእስቲ ካብ ኢንዲፐንደንት ዝበሃል መፅሄት ዝመፀ ኣርቲክል ነይሩ very important ግን ዝያዳ ካበይ ኣምፂኦም ማዘነጥቢ ካብዚኣ ዳኒንግ ክሩገር ኢፌክት ዝበሃል ሓደ ፍሉጥ ዝኾነ ሳይኮሎጂካል ፀገም እዩ ድማ ድመፅእ ክንሪኦ ኢና ሕጂ እንታይ እዩ this overestimation is called Dunning-Kruger effect so Dunning-Kruger effect ዝበሃል እንታይ እዩ እንድሕር ኢልና it is a cognitive bias that makes less competent people overestimate their own skills while underestimating the competence of others so እዚ ፀገም እዚ ወይ ካዚ Dunning-Kruger ፀገም ዘለዎም ዝበሃሉ ሰባት ከመይ ዝበሃሉ እዮም ኩሉ ግዜ ኣብ መን ዝረአ ኣቕምታቶምን ኣተሓሳስቦም ትሕት ኣብ ዝበሉ ሰባት እቲ ቀንዲ ፀገሞም ግን ኣበይ ዝኸውን overestimating their skills ክእለቶምን ኣተሓሳስቦምን ደረጃኦም ላዕሊ ገይሮም እዮም ዝሓስብዎ that's a big problem ራይዋ ሕጂ ንሶም ክእለቶም ኣይፈልጡን እዮም እንታይ ዓይነት ፍልጠት ኣለዎም እንታይ ዓይነት ደረጃ ኣለዎም ስለዘይፈልጡ ላዕሊ ዘለዉ ይመስሎም ናይ ካልኦት ፍልጠት ድማ ኣቋሽሾም ይርዩ ደረጃኦም ኣይፈልጡን እዮም ምክንያቱ ካባይ ዝልዕሉ ብዙሓት ሰባት ከም ዘለዉ ኩሉ ግዜ ዝነግረኩም ኣነ ካብ ብዙሓት ሰባት ከም ዝምሃር ካብ ብዙሓት ሰባት መብዛሕትኡ ትሕዝቶናተይ እውን ካብ ናይ ብዙሓት መፅሓፍትን ክኢላታትን ዝመፅ እዩ ስለምንታይ ናተይ ደረጃ ናተይ ፍልጠት ናተይ ዓቕሚ ይፈልጥ ካባይ ንላዕሊ ኣፀቢቖም ዝልዕሉ ሰባት ስለ ዘለዉ ካብኦም ዝበለፀ ፍልጠት ናባኦም ከምፅ ይፍትን እዚ ኣነ ደንቆሮ ይኮንኩን ፕሩቭ ነገብር ኢለ ኣይኮንኩን ኩሉ ግዜ
إذا عين صقم زلوا سبجن أنا يزفلت كابين على زفلت يلهم بحلايو كل جزء درجاناتو سلزي ردو كنا متى يفلت كنا متى يفلتن هاي فلتن يصير لي قلت أنا very very critical زخانة فلتاتيزي دانين زد نزي حمام زنز صقم زي psychological صقم زفلت أنت يبلنا if you are incompetent you can't know you're incompetent سلزي بقعد زي بالكان تخين كاوي كدرجة خط حط تخينه كنا متى درجة خمسة لك أو نايت فلتني خايب لنا. And that's very important, right? The skills you need to produce the right answer are exactly the skills you need to recognize the right answer. زخونة نجر زخونة حتى زخونة بدهون مزمتك قنعون حماغن نخت فلت ويكا قنعون حماغن نخت بل زليكا فلتتن كمو بقعة زليكا سي نتي فلليا طيب لنا لو skills you need to produce قنعديو جيجايلكا ملسي نخت ركب زليكا فلتتن قنعون جيجان نخت فل زليكا فلتتن حادي so حتى هيبكا قنعدي ملسي إلكا نخت وسن درغينكا فلتت كله كالو قنعون ملسن كتفل على الزخل زيوم سبازياتهم جن يبلومن that's why كل جزء كلتاتهم لعلى عقمهم جيرهم كقربوا زفتنو لعلى عقمهم زجاربوا لعلى عقمهم زمدرو أبزي بوتهم دما كم كيلات زغربوا سلزير دوم ينبر ده زردوم بوتهم كحزو ممرجو. Good. Number one. Number two, they think better than others. Of course, كم تعب كالو زمت تبتا ناي Dunning-Kruger effect بالكاو زمتي كاب كالوت زبالتو كويني يدسمعهم. Why? Intelligent people try to motivate and help others. They have a healthy level of confidence and they are smart enough to accurately assess their own competence. بلحت ويكا صبغا مرب الحزل لهم سبات يقبروا كل جزء نخالوت كتبابعو نكالوت كحجزو يدلي بعضهم مالتي كل جزء دما confidence ناتهم درجانا confidence يفلتيهم انتهي يفلتو انتهي ملكت علوم أبيك جودلو أبيك تسجم علوم كاي يفلتيهم سلزي أبتز فلتو تحبرو خلو أبتز يفلتو دما مخرية حتو that's very important درجة هم فلا دما زي أبتز فلتو نسبات كتحجز كتكل كلها أبت زيت فلتو حجز كتحتت كتكل لك that's very important so they're not afraid to go to smart people كالو تبلع حسابات كقاطبهم كلو دما كابهم أي فرهون أي سنبرون أي رعدونيهم درجهم سلاد فلتو بنصارو stupid folks tend to badmouth others in order to look better بنصارو زيوم تحوت تحساسبا ويكا دناغور سبات زبهالو انتهي مزقبرو نخالوت أم مصرافن أم زلافن يتصمدو من تانساتهم دحان زخونه درجة نخلو سلازي نكالو سبات أبت كبابيوم ويتحتيهم كوردوهم يمزدليو من تانسهم بوتا كرغبو مخنياتو تزغل لنفسهم كالعلون دينيرو نعوخ قبرو سلازي يكولو نخالوت كواردو يوم زمارت مالتي they believe they are above everyone else and are often quick to judge كل جزء لعل كالوت زلو هب كالوت زبلت هيو زلوهم يمسلهم قلتيفهم دمانا فردي يقعيو زخونه نجر مسرابو زخستو خمزيو كستو خمزيا زخمزيو فردنا يمحاب كيلات علوهم نتسب كيف لو تبغربا نجرات كيسو علو نا فردي يقعيو prejudice is very much not a sign of intelligence لذي قدما أقدم كفرد محاب قدم تصبو غير كامس نعكاها كل جزء ناي بلحي ما جلس يكونن a study found people with low IQs tend to be more likely to be racist حدا أبي مصنعتنا كندا أب psychological science article زوات انتهي لنا تايز بالرقيبهم سبات درجات حساسبهم درجة حنقولهم تحز بلويكا IQ ناتهم تحز بلو سبات كما يكونوا متنيهم زلا على درجة انتهي يكونوا متنيهم racists عليه تاويان بهايمانو دي بقلي عليه تاونت زلا على بحري يريو they're in favor of harsh punishment قتلوا تشفوا هرموا زبل زربان ريتون كقدمي رايو كمون هوموفوبيك كوني يلومالو كم زي ناي قبر سدماويان سبات تريمون قلتي فما فردنا كنا نناب زيد للسقومتن زغيو امبر نسب كم سباخ بيروم فردنا املاخيو زفردن زغلت انا املاخ يلوم هاديوم زخدي كون سلازي درجانا يفلطتك بزون كتمزنو تخليخا انت عين تررر عليك علي تاونت تحساسبا زلو كل غزي نا تحساسبا صقم زلو يو دنقرنا دما اوي زلو يبلونا زم ابيت ريسيرشرز كاب كندا زرهبو وتسينا ريسيرش مالتي number 3 they blame others for their own mistakes and problems ካልدما ናቶም صقم ናቶም ሽግር ናቶም ጌጋታት ናብ ካልኦት ሰባት ከጽግዕዎም እዮም ዝጓየዩ ኩሉ ግዜ
Stupid people don't like taking responsibility for their mistakes. They prefer to wallow in self-pity or just to go straight to playing the blame game. So እዞም ተናቁር ሰባት ድንቁሮ ዝበሃል ሰብ ድማ በዚያ ይዝፍለጥ ኩሉ ግዜ ሓላፍነት ኣይወዝን እዮም ናይ ጌጎም ፀገሞም ጉድለቶም ሓላፍነት ኣይወዝን እዮም እንታይ ዳ ነቲ ጌጋ ወይ ከምዚ ኮይነ ምኽኒት ወዲ ምኽኒት ክድርብ ይፍትን ወይ ድማ ከምዚ ስለ ዝገበሩን እዮም ተዓዲ ከምዚ እዩ ሬሲስትስ እዮም ክስቶ ከምዚ ገይሩና ኣብ ከምዚ ኮይነ ነፍሶም ክፍትሹ ግዜ ይብሎምን ኩሉ ፀገሞም ናብ ካልእ የስግርዎ ካልኦት ኣይፈትሕሎም እዮም ሽግሮም ሂወቶም ድማ ኣብ ዝተሓተ ደረጃ ይኸውን It's never a good idea to cast blame. ንካልኦት ኩሉ ፀገማትካ ካልኦት ከምዚ ገይሮም ንክስቶ ከምዚ ገይርኒ ክስቶ ከምዚ ገይራትን ንምባል ወላ ሓንቲ ፀገም የብሉን እንታይ ዳ ፀገምካ በዓልካ ክንዲ ምንታይ ወላ ንእሽተይ እውን ይኹን ኣበርክቶ ኣብታ ፀገም ተለካ ሓላፍነት ውሰድ ናተይ ፀገም እዩ መፍትሒ ድማ ካባይ ዝብገስ ክትብል ክትክእል ኣለካ ክስቶ እዩ ከምዚ ገይርኒ እቲ መንግስቲ እዩ እቲ ሲስተም እዩ ከምዚኦም ቶም ከምዚኦም ሰባት no none of this can help you ስለዚ መጀመርያ ሓላፍነት ምውሳድ ክትመሃር ኣለካ ይብለና ብራድቤሪ ዝተባሃለ ኢሞሽናል ኢንተሊጀንስ 2.0 ትብል መፅሓፍ ዲ ኣርቲክል ፓብሊሽ ዝገበረ ማለት እዩ so እዚኣ እውን ሓንቲ ኤቪደንስ እያ if you consistently push your mistakes off on others you demonstrate to everyone that you are not the smartest nor capable so ኩሉ ግዜ ፀገምካን ሽግርካን ክስቶ ከምዚ ገይርኒ እሳ ከምዚ ገይራትኒ ከምዚ ገይሮም ጥራይ ትብል ነይረ ኮይንካ ንስኻ ንፀገምካ ክትቋፃርን ክትፈትሕን ዓቕሚ ስለዚ ከምዚ ይብልካ ትነግር ኣለኻ ብልዕኻን ደረጃኻን ድማ ብተዘዋዋሪ ዓቕሚ ከምዚ ይብልካ ንሰብ ትሕብር ኣለኻ እምበር ሽግርካ ንስኻ ክትፈትሖ ኣለካ ክንምንታይ ፀገም የጋጥመካ ኣሎ ንስኺ ወይ ንስኻ ንሽግርካ ቀዳማይ ክትፈትሕ ዘለካ ምዃንካ ትፈልጥ ኣለካ number 4 ignore others needs and feelings ናይ ካልኦት ድሌታት ይኹን ናይ ካልኦት ሽግራት ናይ ካልኦት ስምዒታት ኣየገድሶምን እዩ why ብዛዕባ ካልኦት ንክትሓስብ it takes brain so ናይ ሓንጎልካ ክእለት ናይ ተሓሳስብካ ክእለት ዓብ ክኸውን ኣሎ ናይ ካልኦት ሰባት empathy ክህልወካ ድንጋፀ ወይ ከዓ ቦትኦም ኮይንካ ክትሪኦ ክትፍትን እሱ ንቅሓት ናይ ኣእምሮ እዩ ዝሓትት people who are less smart have a hard time imagining that that people could think differently than they do and would disagree with them መብዛሕትኡ ግዜ ትሑት ኣተሓሳስባ ወይ ካዞም ደናቁር ንብሎም ዘለና ሰባት እንታይ ባህር ኣለዎም ሰባት ካብ ናቶም ዝፍለ ኣረዳድኣ ሓሳባት ክህልዎም ከም ዝኽእል ኣይፈልጡን እዮም ልክዕ ከምኦም ዝፈልጥ ወይ ልዕሊኦም ዝፈልጥ ሰብ ግን ኣገለገለ ነጥቢ ምሶም ክሰማማዕ ኣብ ካልእ ግን ካብ ናቶም ዝፍለ ርእይቶ ክህልዎ ከም ዝኽእል ኣይርድኦምን እዩ so the concept of doing something for someone without expecting a favor in return is something for instance ከም ድማ ንካልኦት ሰባት ዝኾነ ነገር ገይሮም ብዘይ ትፅቢት ብዘይ ንፅባሕ ክኾነኒ እዩ ከይበሉ ንዝኾነ ሰብ ክገብሩ ይደልዮም ወላ ንደቆም ክገብሩ እንተኮይኖም ፅባሕ ንጎ ክመልሰለይ ዝብል ሓሳብ ኣሎ ፅባሕ ነዚ ገብረልካ ኣለኹ ከምዚ ገይረልካ ፅባሕ ንጎ ከምዚ ክትገብረለይ ክትከመኒ ኢኻ ጥውረኒ ኢኻ so you see this as well ምክንያቱ ንሓደ ነገር ብዘይ ትፅቢት ምግባር ናይ ንቅሓት ምልክት እዩ intelligent people tend to be very good at emphasizing with others ከምኡ ድማ እቶም በላሕቲ ዝበሃሉ ሰባት ግን በንፃሩ እንታይ ይብሉና ኣሎ ንካልኦት ሰባት ክርድኡ ምፍታንን ናይ ምድንጋፅን ኣብ ቦትኦም ኮይኖም ነቲ ፀገማት ክፍትሽዎም ፍታን ናቶም ቀንዲ ነገር እዩ ይብለና ኣሎ this makes it easy for them to understand others point of view empathy ወይ ከዓ ብናይ ካልኦት ዓይኒ ነገራት ስለ ዝጥምትዎ ነቲ ነገራት ናይ ካልኦት ንክርድኡዎን ብዝበለፀ ድማ ምስቶም ሰባት ንቀራረቡን ነቲ ፀገም ንክፈትሑን ዝበለፀ ዕድል ኣለዎም ማለት እዩ everyone is selfish we are all selfish every now and then it's completely normal but it's crucial to keep the balance between your needs and feelings and the needs and feelings of others ከም ደቂ ሰባት ሓደ ግዜ ብድሌታትና ስስዓት ንክንከውን ኣብ ናትና ጥራይ ክንጓየ ከነቐድም ንቡር እዩ ወዲ ሰብ ከምኡ ኩሉ ግዜ ግን ብተደጋጋሚ ግን እንታይ ንገብር ኣለና ናይ ካልኦት ነገራት ጓዓፂፅና ናይ ካልኦት ድሌታትን ናይ ካልኦት ስምዒታትን ሴርና ናትና ጥራይ ክንረክብ ንፍትን እንተለና ጌጋ እዩ ንስኻ ኣብ ናትካ ኢጎ ኣንነት ደሪቕካ በቲ ንስኻ ዘይጠቕመካ ኣንነት ንካልኦት ሰባት ክትብድል ንካልእ ሰብ ክትዕምፅ ንስኻ ከምዚ ወይ ካብ ቅኑዕ ነቲ ሓሳብካ ንኸይትቕይር ክትብል ካልእ ሰብ ክብደል ከሎ እዚ ፅባሕ ንግሆ ንዓኻ እውን ዘሕትተካ እዩ እቲ ቀንዲ ድማ ፅቡቕ ኣይኮነ ንዓኻ ነቶም ካልኦት ሰባትካ ፅቡቕ ኣይኮነን ማለት እዩ ሓደ መዓልቲ ክትፍደዩ ድማ ኢኻ ምክንያቱ ንካልኦት ሰባት ትጉዕፅፅ ከለኻ ፅባሕ ንግሆ ተመሊሱ ክመፀካ እዩ ካርማ ይብልዎ እዚ ትዘሮ
كل ነገር ሕጂ ትገብሮ ዘለኻ ብፍላጥ ይኹም ዘይፍላጥ ሕማቕ ትገብር ተለኻ እውን ሓሊፉ ክፀንሐካ እዩ ስለዚ ኩሉ ሰብ እዚኣ ክፈልጥ ክኽእል ኣለዎ Number 5 react to conflicts with anger ዝኾነ ይኹን ናይ ሓሳብ ፍልልይ ዘይስምምዕ ከጋጥም ከለኻ ብሕርቃንን ብባእስን ብፀርፍን ብገለመለን እዮም ዝጓየዩ That's also a very good sign Obviously even the smartest people can get really angry from time to time ወላ ትዝበልሐ ኣብ ዓለም ካብ ግዜ ናብ ግዜ ክሓርቕን ከንፀርፅርን ንቡር እዩ ስምዒት ዘለዎ ወዲ ሰብ ኩሉ ግዜ ካብ ግዜ ናብ ግዜ ክሓርቕ ንቡር እዩ እንታይ ዳ ሕርቃንካ ገደብ ክትገብሮ ኣለካ ቦትኡ ድማ ከተትሕዞ ክትክእል ኣለካ ማስ ተሓርቕ ኦኬ ፕላን ኣይትገብሮ እንዲኻ ግን ዋላ ሓሪቕካ ከለኻ ፕሮፌሽናሊ ሃንድል ክትገብሮ ዝግባእካ ቦታ ኣሎ ኣብ ዝኾነ ይኹን ናይ ስራሕ ቦታ እንተሓሪቕካ ሕርቃንካ ባባባባባ ኢልካ ይኮንካ ክትገልፆ ዘለካ እንታይ ዳ እስር ኣቢልካ ዝግባእካ ርእቶ ክትህብ ክትክእል ኣለካ Okay, but for less intelligent people, this is the go-to reaction whenever the things aren't going their way. نتوم تحد بله تحساس بازولون ويكا دونا أورن بلوم زلنا عند حريقهم of course كاب جزينا كاب جزي زخون سب كابناتهم ريتو زفلن تقاتمهم نبحرق عنهم زعتو نيش تاني قرون تخون كابناتهم زفل حساب دحري كايو أبحرق عننا أبصرفنا أبقلملن يوم زعتو سلامنتاي سميتاتهم تقوصاصيروم بروفيشنال كزاربون حسابهم كقلصون كمايتون كردون سلازيكل زيجي مبزحت غزي نشتي زربام ساقطمه بو تبل ندحرقينكا سميتاتكا كنترول كتقبر اي تخلنيغا كتحرقي بالكان مالتنا يكون سب كساب زخونكا اب زغبو بوتا كتحرقيغا دغاطم نغير يزي تزي لي كولد بلاد كمزي مارميغا وي روبوتيغا مالتي بنصارو نشتي نغير كامناتكا تفلم ساقطمت بومب تغير تخوينكا تفنجر ندرغينكا كن ازيا ملكت تخونكا When they feel like they don't have control over a situation, then they would like the situation they don't like, then they tend to use anger and aggression behavior to secure their position. كمرما حد نجر كقاص أروح هم زي كلو ليلا عمام نجر كاب عمام وصاي مسكونة أكندي أعمي دروتيو أكلني حق زون زبلو بحرك آنن ببأسن بتصرفن نبكال يخدم مالتي زخون مساخة حسابنا حساب يقاط أمنا بنت حساب يبكام حسابهم يمام حسابهم حماق مخانو مستفلت ويكا كسعرهم ويكرتعو مخانو مسفلتو ناب صرفن ناب باسن ناب كالن يوزدو سلمنتاي سعرت نعهم حدا مودات عالم سلوز مسلم مبزحت غزي كسعريو مخنياتو دروت فلطات يزلهم افلط اصل زي بلو كم تزبلنا ما قدمي زبلنا درجه فلطتهم دايل علي زمسلهم بر يبلومن سلازي كل غزي سلوز رتعو ويكا انصارهم سلازي خونت نغرات ناب باسن حرقانن قيوقان يوم زمرحو زياده ما ملكتيا قلتيفنا بحرق عن زخيد وينا قوي قاز زخيد اخول مرغاغص فلطت زيبلو نفسه زيفلت اب منتاي درجه خمزلو زيفلت زي دما نابت كتعك عوت وي هافت زلو نجر زقربو ጭብጥ ወይ حساب سلو زيبلو ناب صرفي زوي دحركا سب زلو وي زبينا نبل رسو صرفن قوي قان زمل انتاي زب نعيد بكا رسو فلطت زمله فلطت يبكا سلازي سب نزلوو يزكافل زيبلو نتازلات تيزب اسران كلتن عمد زوسد حدا مصنعات انتاي رخيبهم low intelligence make the learning of aggressive response more likely at an early age so اسران كلتن عمد زوسد research انتاي رخيبهم تحد درجة ناي بالحنا امره low intelligence makes the learning of aggressive response more likely at early age ስለዚህ تحد درجة ناي زي ناي تحساسبا نزي حرقان ناب تمرت كي مهارو الخيسلطونون مخلاء يخون لهم this aggressive behavior makes continued intellectual development more difficult كما بزي حرقان يخون قلتيفكا باق مبال نتمرتن نلوطن نعبيتن يخلكلكا مغنياتو نختمهار دلوا يكون كان زي دما researchers كاب ناي ميشيغان يونيفرسيتي زرخبوي سلازي حرقان يخون تيتغبر زلها حرقان نعاخا يقند زحس مغنياتو مرزي خاصت زلها كل غزي وخالا زرار بازا فيديو زيا كبابينا نخنفتش نفسنا نخنفتش بمستوعال نخنبر مغنياتو اب مجمريا انتايله زي مفلات جبنا يكونن كتفلت سلتخل كتفلت زي مدلاي جن دونقورو زبلاكاسيو كتمهار كتفلت زي دلتوينكا
then you have a problem كما عين السبات له ناتنا حلافنا تكونن كنحويهم نحنا كنحجز نفتن كحجز زي دلقن نفس بعلك حجز له نسخة وينسخي نفسها تتنالك فيديو انت فتيهما لايك ابوا نبكالوت كتبس انت دليهما شير قبروا كم وترناتكم ريتو اب كومنت بيكمي لوم ارستا بزخن ودينا ابكال ارستي ابحث رجزك سام نراقب دحنكونو سسناي تشاو እዚ እጂ ከም ንሪኦ ዘለና ክንዲዚ ኢንቨስት ገይረ ካብቲ ግዜ ተካብለት ሓደ ክሳብ ሕጂ ዘሎ ግዜ ድማ 12994 ፍራንክን ወሊዱ ፐርሰንቴጅ ክረአ ከሎ 31.6 ከም ዝወለደ ይሕብረኩም